عمنا زمرا يوتيوب تكاتاتلتي كورات حواتي كمي وعلكم كمي مشيخم كمي عدلكم اكزاوير عملخنا يمسكن عم سلام هو سلام تخونوا لباو تمنيتي امين لما انت عزلكم زما زاخد ما حصر زبلت عمتي قطميناي فقري قطمي يحزلكم مسن خوشك مجرش هدما كتسمعوا كتكاتاتلوا بخبري حدت كوراتي حدش تزهونكم دما لايك سبسكرايب لالو وركم ቤተሰብ ኩኑ ከዚ ላብዛ ግጥም خبلكم እያ ተቀብለየ حتخا አሰይ ኢለ ተቀብለየ حتخا እንታይ ከወጸሉ ንቅንዕና ልብኻ ቃላት እግዚአብሔር ትሕሉ ንስኻ አነስተ አዲለ ብምሕታተይ በአኻ አነስተ አዲለ ብምሕታተይ በአኻ ልበይ ዝምነዮ ዝኸውን በዓል ቤተይ ዝልሙነ ዝነበርኩ ንልዕል አምላከይ ጸለተይ ሰምዑ ከምዚ ሰመረለይ መግለጽ የብለይ ተሐጓስ ናይ ውሽተይ መግለጽ የብለይ ተሐጓስ ናይ ውሽተይ እግዚአብሔር ዝፈርሕ ንቃሉ ዘኽብር ብጾም ጸለትን መንገዱ ዘነጽር ናይ መንገዲ ህይወት ዘምርሕ ዝመክር ሰደድለይ አነስ ንመን የዝነግር ሰዲድለይ አነስ ለመን የዝነግር በቲ ቃሉ ዝብሎ ንልዑል አምላኽና ንቃሉ ክንፍጽም ክንምርዖ ቀሪብና ስጋ ወደሙ ክንቅበል ክልትየና ናይ ልቤ ገለጽ ካለይ አነጽርካ ቅንዕና ናይ ልቤ ገለጽ ካለይ አነጽርካ ቅንዕና በዚ ለም ጊዜ ዝበዝሐ ዘታልል ንኽበር መውስወ ዘባጩ ዘቃሉ ንቅዱስ ሓሳብካ ጥዑም ዘረባኻ መን ዘየድንቕ ዘይንእድናኻ መን ዘየድንቕ ዘይንእድናኻ ዘይውዳእ ትዕግስተይ ጻማ ረኺበሉ ልመና ጸለተይ ተስፋ ሰኒቀሉ ተሐጓስ ናይ ውሽተይ መግለጽ ሲኢነሉ አምላኽ ዕድመ ይሃበኒ ንዕኡ ዘመስግነሉ አምላኽ ዕድመ ይሃበኒ ንዕኡ ዘመስግነሉ ትምኒት ልቤ ረኺበ አባኻ ልቤ መሊእለይ ተቀብለዮ ሕትኻ አንውን ክኸውን ዝበቅዕ ንዓኻ ልብኻ ይምኖ ድልውቲ አጅኻ ልብኻ ይአምኖ ድልውቲ እየ አጅኻ ስደደለይ ሽማግለ ይምጽኡ ናብ ስድራይ ለምስ አየአብን ክብሎም እየሕራይ አቅቢፀ ነይረ ንብዙሕ ሰባት ከም ዘለኻ ክነግሮም እየ ናይ እግዚአብሔር ፍርሃት ከም ዘለካ ክነግሮም እየ ናይ እግዚአብሔር ፍርሃት እንታይ ጀምርና ዕላል ኣብ ገዛና እንታይ እዩ ጉድኪ ዘይትሰምዑ ዘረባና እዮም ጅምሩ ክብራት ወለደይ ሲራኻ ሰደደለይ ለምስ ዕርፈለይ ሲራኻ ሰደደለይ ለምስ ዕርፈለይ ከብሓተትካኒ አኽቢርካ ብኽብሪ ሕትኻ አነጽርካ ከም ፍቃድ ፈጣሪ መርዓና ክኸውን ኣብ መጻኢ ጥሪ ሕትኻ ተቀብለየ እየ ኣታ ጎይታ ፍቅሪ ሕትኻ ተቀብለየ እየ ኣታ ጎይታ ፍቅሪ አሜን ቅዱስ እግዚአብሔር አምላኽና ሓቀኛ ፍቅሪ ይዓድለና እግዚአብሔር አምላኽ ድማ ዓድና ሰላም ይግብረልና አሜን እዚኣ ትመስል ሒዘልኩም ዝመጻኹ ምትዋውዓኹም ከዓ ኣይፈለየኒ ክብራተየ ሰላም ኩንለይ በኻልእ እስካ ዝመጸኩም